أبي شودن كتابة أنصار كورونا نمجمار كلن زباتات مدلاو كم زجمرة نتسرح زماكل ما أكلاي منجستي حبيرو ودو حبرات هاجرات مسمى حبر السبع عالم نتي ببزح شنخاتو على تاون جبن أنصار سبع ونتن كيختل أسجي زلو كينات إثيوبيا تجري بهتص بزات خفتح تسويعو سلام نعهم يخون كبرات تخاطاتلتي مدبنا مدبات الكمبيوترኛ كميقنيخم نلومي ربع على 25 حدار كلتا شحن 20 زدالنا زينا نبخم كوبله نايلوم زينا زغربلكم نيات ميكيله سناي مكتتال هاجرش ودن نتي بدرجه اوروبا كمون بدرجه هاجر نكتابه انصار لبدا كورونا بمسرت زبصحته سممع مهاب كتابه اب حزب شودن مجمار كلن زباوي محدارات نتي وصي زلو هاجراو مدب كتابه زتغبرلو عقباب مدلاوي جبرا خمزلوا نتا هاجراو مدب زماكل زلو ماكلاي منغستي حبيرو بمسرتتي ترخيبو زلو حبريتا كلن زباتات شودن كتابه معسكم زجمران ابين بخمين عقباب كنتصر مدب كسلاسل درو جميران كمزلوا كفلت تخايلو رئيس كتما هاجر زخونت ستوكهولم درو على 1 مليون كتابه بمعزاز نعقباب اتغابرو زملكت زباو مدلاوي يقبر كمزلو ينقر بتماساسالي يمتلاند هاريرلاند كمون كالو زباتات نتينا مدلاو سراح يسلاسلا خمزلوان مدلاوات تصافيفو ابور حطري كتابه نمجمار منغست زوصو هاجراو مدب كتغبر مخانو يحبر اتينا بزيتدلي سباو قلولاو بمسعب مصنات عليتنت جبن كوينات كيترفه كمزي ختل لعل سقات اطري زلو حد اثيوبياوين ولا كاب بكل شنخات مصوعتا سلاماو فتح انت قربه بسنكي ماكلاي منغست اثيوبيا نصوعت سلام مبايو اتدم فساس يقتل كمزلو صبصاب ودب حبرات هاجرات افليطو درو ابسومنزي بمرحتي افريقيا يخون بدرجه عالم نستغبرت صوعت سلام منغست اثيوبيا ابي وشط غداينا ايدكم ايتاتو بمبال بوتادراو منغدي نت غداي كفتح زرايو غبره مرسي فدرالو منغست اثيوبيا سفيح دبلوماسياو غدات كوردو كمزخل تنتنتي يغلصوم مرحت حبرت اوروبا حدا حقنت نايت ግጭት ንምፍላጥ ንኹሎም ወገናት ንምዝረራብን ዘኽእል ኩነታት ክፍጠር ጻዕርታት የካይዱኹም ዘሎን ብጀካ ናይ መንግስቲ ኢትዮጵያ ናይ ካልኦት ድምጺ ከይስማዕ ቴሌፎናትን ኢንተርኔትን መራኸቢታትን ስለዝተዓጽወ እንታይ ይግበር ከም ዘሎ ምፍላጥ አሸጋሪ ምዃኑ ዝያዳ ተሐሳሳቢ ገይርዎ ከም ዘሎ ይግለጽ በዚ መሰረት ብጠለብ قوامتي አባላት ባይቶ ጸጥታ ሀገራት እንግሊዝን ፈረንሳን ብዛዕባ ግጭት ንምዝረራብ አኼባ ባይቶ ጸጥታ በመግባር ውሳኔ ንምሕልላፍ ከም ዝተወሰነ ክፍለጥ ተኻይሉ እዚ ከምዚሉን ኮሎ መራሒ ካቶሊካዊ ቤተክርስቲያን ኤርትራ ኣብ ስደት ዘሎና ኤርትራ መንበረ ጳጳስና ኦርቶዶክስ ኤርትራን ካልኦትን እቲ ግጭት ሰላማዊ መዕለቢ ክግበረሉ ጸዊዖም ኣብ ዝሓለፈ ወርሒ ጥሪ ናይ ዝዓመት ኣብ መንበር ገዛውቲ ሁስቢ ሽስታ በነቶክቲ ብዙሓት ስድራቤታት ዝቕመጡሉ ህንጻ ኮነይልካ በመዕናው ኣብ ልዕሊ ንብረትን ህይወትን ሰባት ዓብ ጉድኣት አውሪዶም ዝተባሃሉ ክልተ ጥርጥራት ወጋዓዊ ክሲ ከም ዝተመስረተ ኣኽባር ሕጊ ሽወደን ኣፍሊጡ እቲ ብዘይ ሓላፍነታውን ንሕስያን ዘይብሉ ኣገባብ ኣብ ልዕሊ ሰላማውያን ሰባት ዝነብሩሉ ብለይቲ ብዝተጻወደ ነታጉ መጥቃዕቲ ዝወረዶ ህንጻታት ቆልዑ ከይተረፈ ስነ ልቦናዊ ማሰይቲ ከም ዘውረደን በዓቕን ንብረት ማእለያ ዘይብሉ ጉድኣት ከም ዝበጽሕን ኣብቲ ናይ ክሲ መዝገብ ተዘርዚሩ ከም ዘሎ ክፍለጥ ተኻይሉ በዚ ገበን ተሓተቲ ዝኾነ ሓደ ወዲ 22 ዓመት መንእሰይን ምስ ካልእ ዛጊት ዘይተሓዘ መተሓባበርቱን በቲ ገበናዊ ፍጻመ ተጠርጢሮም ከም ዝተኸሰሱ ይፍለጥ እቲ ህንጻ ስጋ በ9 ዝኣኽሉ ስድራቤታት ዝነበርዎ ኮይኑ እቲ ተግባር ኣብ ልዕሊ ገለ ነበርቲ ጸቕጥን ምፍርራሕን ንምግባር ዝዓለመ ምንባሩ ፖሊስ ብመርመራ ከም ዘረጋገጸ ይንገር ኣብዚ ቀረባ እዋናት ኣብ ሽወደን ብሰንኪ ስእነት ስራሕ ዝያዳ ዝህስያ ዘለዋ ካብ ሽወደን ወጻእ ተወሊደን ብስደት ናብ ሃገር ዝመጻ ካብ 35 ክሳብ 64 ዝዕድሜን ደቂ ኣንስትዮ ከም ዝኾና ማዕከናት ዜና ይሕብር ኣለዋ እተን ደቂ ኣንስትዮ ንንውሕ ዝበለ እዋን ኣብ መዝገብ ደለይቲ ስራሕ ዝጸናሓ ኮይነን ብቤት ጽሕፈት ዕዮ ኣብ ፕሮግራም ምልምማድ ስራሕ ዝበሃል መደብ ውሑድ ገንዘብ ወይ ከዓ ብዘይ ክፍሊት ኣብ ጉልበታዊ ምዝመዛይ ዋፈራ ከም ዘለዋ ኣብ ማዕከናት ዜና ቀሪበን ስምዕታ ከም ዘቕረባ ክፍለጥ ተኻይሉ ክቡራት ተኸታተልቲ መደብና ናብ ሓጸርቲ ዜናታት ከሰጋግረኩም ፓሪስ ሃገረ ፈረንሳ ብሰንኪ ለበዳ ኮሮና ኣብታ ሃገር ንምዕጻው ኩሎም ወሃብቲ ኣገልግሎት ወሲሕካ ኣምቢራቶ ዝጸንሐት መምርሒታት ንምፎኻስ ከም ትጅምር መራሒ መንግስቲ ሃገር ሓቢሩ ሃገረ ፈረንሳ በብዝሒ ለበዳ ኮሮና ካብ መጀመርያ ወርሒ ጥቅምቲ ካብ ዝተጠቕዓ ሃገራት ሓንቲ መንበራ ይዝከር ሰንዓ
ኣብ ሃገር የመን ምስ ባሕሪ ኤርትራ ኣብ ዝዳወብ ማያት ቀይሕ ባሕሪ ኣብ የመን ውግእ ሕድሕድ ካብ ዝጅምር ኣትሒዛ ዘይተጻረየ ድፍድፍ ነዳዲ ዝጸዓነት ዓባይ መርከብ ኣብ ባሕሪ ጠጠው ኢላ ብምጽናሓ እቲ ነዳዲ ምስ ግዜ ኣብ ባሕሪ ከይጥሕል ዝነበረ ዓብ ስጋት ንምፍታሕ ውድብ ሕቡራት ሃገራት ናብታ መርከብ ሓላፍነት ክወስድ ብተዋጋእቲ ሑቲ ከም ዝተፈቕደሉ ተሓቢሩ። ቴህራን እቲ ኣብ ሃገር ኢራን መጽናዕታዊ ኮንፈረንስ ካብ ሽወደን ዝኸደ ኢራናዊ ሽወደናዊ ሓኪም አንጻር እቲ ሃገር ሰላማዊ ንጥፈታት ፈጺሙ ተባሂሉ ዝተኸሰ ብመንግስቲ ኢራን ብሞት ክቕጻዕ ዝተፈርደ ዜጋ ካብቲ ዝነበሮ ቤት ማእሰርቲ ናይ ሞት ቤት ፍርዲ ናብ ዝፍጸመሉ ቦታ ክሰግር እየ ዝብል መልእኽቲ ድሕሪ ምስዳዱ ኣብ መንጎ ቴህራንን ስቶክሆልምን ዓብዪ ዲፕሎማስያዊ ዝርርብ ኣልዒሉ ከም ዘሎ ተፈሊጡ። ሽወደን ብመንገዲ ቤት ጽሕፈት ሚኒስትሪ ጉዳያት ወጻኢ ኣቢላ እቲ ናይ ሞት ስጉምቲ ንኸይፍጸም ምሕጽንታ ኣቕሪባ እኳ እንተነበረት መንግስቲ ኢራን ኣብ ውሽጣዊ ጉዳያት ጣልቃ ዝኣቱ ከም ዘይተፍቅድ ኣፍሊጣ። ሚኒስክ ኣብ ሃገር ቤላሩስ ኣብቲ አንጻር መንግስቲ ዝግበር ዘሎ ሰልፍታት ዝተሳተፉ ሰራሕተኛታት ሕክምና ካብ ስራሕ ብምስጓግ መቕጻዕቲ ይግበረሎም ከም ዘሎ ካብታ ሃገር ዝተፈነወ ሓበሬታታት ኣረዲኦም። ኣብዚ ናይ ለበዳ እዋን ንሰራሕተኛታት ሕክምና ካብ ስራሕ ምስጓግ ዘይሰብኣውነት ሰበስልጣን እቲ ሃገር ዘግህድ እዩ ብምባል ነቕፌታ ይቐርብ ኣሎ። ኣብ መወዳእታ መተሓሳሰቢ ዝመጽእ ዘሎ ዓርቢ ዕለት 27 ሕዳር ልክዕ ድሕሪ ፈነወ ዜናና ምሸት ብዛዕባ ለበዳ ኮሮናን ኩነታቱን ሰፊሕ ቃለ ምሕተት ምስ ዶክተር ቴድሮስ ኣማኑኤል ክንገብር መዲምና ስለ ዘለና ብመንገዲ መሰንጀር ዘለኩም ሕቶታት ክትሰዱልና ከም እትኽእሉ ንሕብር። ንሎሚ ዝበልናዮ ናይ ዜና ፈነወና እዞም ዝተኸታተልኩሞም እዮም ነይሮም። ኣብ ዩቲዩብ ዝርከብ ቻነልና ሳብስክራይብ ብምግባር ከምኡውን ኣብ ድሕሪ ገጽና ዘሎ መዓልታዊ ዝፍኖ ዜናታት ክትከታተሉ እንዳዓደምኩ ኣብ ናይ ዓርቢ ፈነወ ዜና ክሳብ እንራኸብ ደሓን ቀኒዩ።